ዓርከይ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ሕጂ ምስ ሓደ ዓብዪ ጋሻ ኢና ከነላልየኩም። ክቡር ኣቦና ኣቶ ገብረ እግዚኣብሔር መብራህቱ። ኣቶ ገብረ እግዚኣብሔር መብራህቱ፣ ኣቦ ገዲም ጋዜጠኛ ወይኒ ገብረ እግዚኣብሔር እዮም። ሎሚ ቀትሪ ንከተማ ምጽዋዕ ተቖጻጺርዋ። ህዝባዊ ሰራዊት ቅድሚ ሒደት ሰዓታት ናብ ምጽዋዕ ብዓወት ዝኣተወ፣ ኣብ መስመር ኣስመራ ምጽዋዕ፣ ከምኡውን ኣብታ ከተማን ከባቢኣን ንዝነበረ ገዚፍ ሰራዊት ኢትዮጵያ ብምድምሳስ እዩ። ጀጋኑ ተጋደልትና ናብታ ኤርትራዊት ወደብ ብዓወት ክኣትዉ እንከለዉ፣ ኣቦይ መብራህቱ፣ መጀመርያ ከመይ ኣለኹም? እግዚኣብሔር ይመስገን፣ ጽቡቕ ኣለና፣ ደሓን ኢና። ራይ ጽቡቕ። እሞ ዘበነ ኮሮና ከመይ ትሰግርዎ ኣለኹም? ከመይ ትብድህዎ ኣለኹም? ዘበነ ኮሮና በቲ ዘምጽኦ እግዚኣብሔር የቕለልና እምበር፣ ክሳብ ሕጂ ደሓን ኢና ዘለና፣ ሽግር የብልና። ራይ በሉ፣ ከምኡ ይመልኣልና። ኣሜን። በሉ፣ ኣቦይ ገብረ እግዚኣብሔር፣ ከምቲ ኣቐድም ኣቢለ ዝጠቐስክዎ፣ ንስኹም ኣቦ ገዲም ጋዜጠኛ ወይኒ ገብረ እግዚኣብሔር ኢኹም። እስኪ፣ ምስ ተኸታተልቲ ክትላለዩ፣ መኣስ ኢኹም ተወሊድኩም? ክንደይ ጌርኩም ኣለኹም ዕድመ? ጽቡቕ። ኣነ ዝተወለድኩሉ ብ1931 እወ። ተወለድኩሉ። እወ። ትሬንትኡን ፈረንጂ ተወሊደ። እወ። ካብኡ ኣብ ዓዲ ዓደንጎዳ ዝተባህለ ካርንሽም ዓደይ ተወሊደ። ድሕሪኡ፣ ድሕሪ 30 ዓመት ኣብ ከተማ ኣስመራ መጽየ። ኣብ ከተማ ኣስመራ ምስ መጻኹ፣ ኣብዚ ንብረተይ ገይረ፣ ወሊደ፣ ዘሚደ፣ እግዚኣብሔር ይመስገን፣ ጽቡቕ ኣለኹ። ጽቡቕ፣ ኣቦይ ገብረ እግዚኣብሔር፣ ከምዚ ብተደጋጋሚ ንጠቕሶ ዘለና ናትኩም ፍሉይነት፣ ጓልኩም፣ ኣብ ግዜ ብረታዊ ቃልሲ ጋዜጠኛ ኮይና እያ ትነጥፍ ነይራ። እስኪ፣ ቅድሚኡ፣ ክንደይ ኢኹም ወሊድኩም ነይርኩም? ወይኒ ገረዝጊሄር መበል ክንደይ ውላድኩም እያ? ወይኒ መጀመርታ ተወልደት ኣብረድ ዝተባህለት ኣብ ሜዳ ምስኣ ዝወጸት ተሰዊኣ እያ። እወ። ብድሕሪኣ ወይኒ ዳርጋ ብሓንሳእ ወጺኤን ምስ ወይኒ፣ ወይኒ ብሰላም ኣትያ፣ ኣነ ኸኣ ብድሕሪኣ እውን ሓደ ኣማኑኤል ዝተባህለ ወደይ ብድሕሪ ወይኒ ዝኸደ ነይሩ፣ ኣቦ ሰለስተ ሓርበኛታት እየ። እዞም ሰለስተ ሓርበኛታት፣ እቶም ክልተ ብሰላም ኣትዮም፣ እታ ሓንቲ ግብሪ ከፊልና፣ ዓባይ ጓለይ ተሰዊኣ። እሞ ኣቦ ሓርበኛታት ኢኹም፣ ብሓቂ ክብሪ ክስምዓኩም ከኣ ግባእ። እስኪ በሉ፣ ብፍላይ ኣብ ወይኒ ገብረ እግዚኣብሔር ኢና ከነተኩር ዕላልና። ወይኒ ገብረ እግዚኣብሔር መኣስ እያ ንሜዳ ከይዳ? ሽዑ ኸ እንታይ ተሰሚዑኩም? ወይኒ ንሜዳ ዘህሉ 94 እያ። 74። 74። 74 እያ ከይዳ። እወ። 74 ምስ ከደት፣ ብሽዑ ኣነ ብሓቂ ኣይቀሰንኩን፣ ጽቡቕ ኣይነበርኩን፣ ጉህየ ነይረ። እወ። ደሓር መሐጎስየይ ኮይኑ። በቲ ዝገበረቶ፣ በቲ ኣቦ ሓርበኛታት ምዃነይ ተሓጒሰ ቀሲነ። ግን እዚ ኩሉ ወይኒ ኣብ ሜዳ ኮላ፣ እዚ ኩሉ እንዳ ዜና ክትዛረብ ኮላ፣ ኣነ ስለ ዝፈራሕኩ ብደርጊ ጓለይ ኢለያ ኣይፈልጥን እየ፣ እንዳፈለጥኩ ኣይፈልጥን እየ ዝብል ነይረ። ምኽንያቱ ብኡ ፈሊጠ ኣቦ ወይኒ እዩ ዝበሃል ደርጊ ፈሊጦም ነይሮም ተትኾኑ፣ ክሳብ ሕጂ እውን ክጸንሕ ኣይምኸኣልኩን። ካብኦም ኣይምሓለፍኩን ነይረ። ግን ሳላ ዓቕለይ፣ ሳላ ትዕግስቲ ዝገበርክዎ፣ ብሰላም ወጺኤ እኒኹ። እግዚኣብሔር ይመስገን ኣብዚ ከምዚ በጺሐ። ሕራይ ኣቦይ ገብረ እግዚኣብሔር፣ ወይኒ፣ ንሳ ምዃና ኣብ ድምፂ ሓፋሽ፣ ድምፃ ብኸመይ ኣለሊኹማ ወይ መን ነጊርኩም? ኣብ ባሕሪ ምስ ወረድኩ ብኸምኡ፣ ጓልካ ከም ምዃና ኢሎምኒ ፈሊጠ ነይረ። እወ። ግን ኣነ ካብ ኣፈይ ኣውፂኣ ኣይፈልጥ፣ ጓለይ ኢለስ ካብ ኣፈይ ኣውፂኣ ኣይፈልጥን እየ። ምኽንያቱ በዚ ስለ ዝፈራሕኩ፣ ብከተማ ኣስመራ ስለ ዝቕመጥ ጓለይ ክብል ኣይደልን እየ ነይረ። ብድምፃ፣ ክትጅምር ከላ ባዕልኹም ዲኹም፣ ፈሊጥኩማ ወይ ሰባት ድዮም ነጊሮምኹም ጓልካ ትዛረብ ኣላ ኢሎም? ምስኣ ዝነበሩ እዮም ገሊጾምለይ። እወ። ብድሕሪኡ ፈሊጠ። ሽዑ ክትሰምዕዋ ጀሚርኩም? ድሓር ክሰምዓ ጀሚረ። እታ መጀመርያ መዓልቲ ዝሰማዕኩማ እንታይ ተሰሚዕኩም ወይ እንታይ ኢልኩም? ሽዑ እዚ ከምዚ ጽቡቕ ድምጻ ምስ ሰማዕኩ፣ እወ። ኣነ ከምዚ ናጽነት ዝወጻና፣ ናጽነት ኮይኑ እዩ ተሰሚዐኒ እምበር፣ በረኻ ዘለዉ ደቀይ ኮይኑ እዩ ተሰምዓንን ነይሩ። እወ። ብጣዕሚ ጽቡቕ ስምዒት ተሰሚዕኒ፣ ጽቡቕ ደቂሰ ሓዲረ። ስኽፍክፍ ኣይበለኩምን ኣንታ? እወ። ኣይበልን፣ ቀሲነ፣ ተሓጉሸ። እግዚኣብሔር ብርሃኑ ርእየና፣ ኣብታ እንደልዮ ኣብጽሓና ጥራይ እየ ዝብል ነይረ። ቅድሚኡ ትከታተሉ ነይርኩም ዶ ድምፂ ሓፋሽ? እወ፣ ይከታተል ነይረ። ከይፈለጥክዋ ከለኹ እውን ይከታተል እየ ነይረ። ንሳ ምዃና ከይፈለጥኩም? ንሳ ምዃና ከይፈለጥኩ። ሽማ ኸኣ ስለ ዘይትነገር እዩ። ኣይንገርን እዩ። እወ። ቁሩብ ምስኡ ብምትእስሳር፣ እንታይ ዘጋጥመኩም ጸገማት ነይሩ? ጸገማት ኣብዚ ትራቦሎ እንዳ ጓለይ ነይሮም፣ ኣምሓሩ ጎረቤቶም ነይሮም። ሕጂ ነቲ ሰብኣይ ጓለይ ጎረቤቱ ነይሩ ሓደ ሻምበል ኣምሓራይ በላይ ይብሎ። እዛ ወይኒ ትበሃል ዜና ተዛረብ ዘላ ቆልዓሲ ኣብ ረድዮ እንዶ ስምዓኒ ኢልዎ ንሱ ሰብኣይ ጓለይ። እወ። እሱ ኸዓ ፈሪሁ እናፈለጠ ኣነ ኣይፈልጥን እየ። ናታ ረድዮ እቲ ድምፂ ናታ ሊነ ናታ ከማን ኣይፈልጦን ስለ ዝኾንኩ ንዓ ገጻ ኣይፈልጣ ዋላ ድምፂ ናታ ኣይፈልጥን እየ ኢልዎ። እወ። በል ኣብ ገዛ ኣትየ ራድዮ ሃበኒ እሞ ኣብ ገዛኻ ተዓጽየ ክሰምዓ እየ ባዕለይ። ረድዮስ ኣላ፣ ግን ድላይካ ግበር፣ ኣነ ኣይፈልጦን እየ ኢልዎ። እወ። ኣትዩ ኩሉ ስምዕ ውዒልዋ። እወ። ስምዕ ምስ ወዓላ ተደኒቑ እዩ ሻምበል ኣምሓራይ። እወ። በላ ኢልዎ፣ ምስ ወደአ። ይሄ ሰውዬ የት ነው የምትገኘው ኢልዎ። እንድዒ እንታይ ፈልጣ? ኣይፈልጣን እየ። ኣይትፈልጣን ኢኻ? ኣይፈልጣን እየ። ይሄ ሰውዬ ስትገኘ ስንት ጥሩ ነበረ ኢልዎ። እወ። ኢልዎ። መላሳ መጭረም ነበረ ኢልዎ። ኣሃ፣ መልሓሳሲ ክትቁረጽ ነይርዋ። ክትቁረጽ ነይርዋ። እወ። ክትቁረጽ ነይርዋ። እወ። እወ፣ ሓቅኻ፣ እሱ ኸዓ ፈሪሁ እንድዩ። እወ። እወ፣ ሓቅኻ፣ እንታይ እሞ ኣይንፈልጣ ዋላ ድምጻ። ቤተሰባ ናበይ ይርከቡ ኢልዎ። ኣበይ ይፈልጦም? እናፈለጠ እዩ። ዋ፣ ሰብኣይ ጓለይ እንድዩ። ሰብኣይ ጓልኩም እወ። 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 ኣነ ኣይፈልጥን እየ። ቤተሰብ ኣይፈልጥ፣ ዋላ ንዓ ድምጻ ኣይፈልጣን እየ ኢልዎ፣ ብኣ ኣቕቢጽዎ ከይዱ። እወ። ሰብኣይ እንዳቐንቀነ ከይዱ፣ ውፍር ምስ በለ፣ በዛ ናይ ዓዲ ያዕቆብ ምስ ወፈረ፣ ኣብኣ ተሪፉ። ቀሲንና። እወ። ድሓር ቀሲንና ንሕና። እምበር፣ ደሃይ ገይሩ ዝኾን ንዓና የጠራጥረና ዝበሃል ሓሳብ ነይሩኒ። እዚ ኩሉ ክግበር ከሎ ግና፣ ኣነ ወይኒ ጓለይ እያ ኢለ ካብ መልሓሰይ ኣውፂኣ ኣይፈልጥን እየ። ካልኦት ከ ዝፈልጡ ነይሮም ዶ ካብ ቤተሰብኩም? ነይሮም። ካብ ቤተሰብና እውን ዝፈልጡ ነይሮም። ንዓ ክገልፁለይ ኣይደልዩን እዮም። እወ። ሕጂ ሓደ ግዜ በዓልቲ ቤተይ ከምኡ ኢሎማ። ጓል እንታይ ኢሎማ? ጓልኪስ ወይኒ ትሰምዕያ ዶ ኢሎማ። እወ። ጓለይ ድያ? እወ። ኣይፈለጠትን ነይራ። ሕጂ ተሃዊኻ ተሓጉሻ ውዒላ ምሸት እቱ ምስ በልኩ ኣንታ ትብለኒ። ብሽራት ኣምፂኤልካ። ናይ ምንታይ ብሽራት? እዛ እንዳ ዜና ዝዛረብ እኮ ወይኒ እያ። ድምፂ ሓፋሽ እያ። ድምፂ ሓፋሽ ትዛረብ ዘላ ወይኒ ጓልካ እያ ትብለኒ። ኣንቲ ስዲ፣ ወይኒ ጓልኪ ትሙት ትሃሉ ዘይፈለጥካ፣ ኣነ ከይትጉሂ ኢለኪ እምበሪ፣ ጓልኪ ደኣ ተሰዊኣ እንድያ ኢለ፣ ምእንቲ ከይተውሪ ኢለ። ኣሃ፣ እወ፣ እወ፣ ከይተውሪ። ፈሊጥኩም ኣለኹም። እወ፣ ፈሊጠ ኣለኹ። ጓልኪ ደኣ ተሰዊኣ እንድያ ኢለ። እወ። ግን ክትጉሂ ደልየ ክኾን። ከም ኣልኪ ተውፅያ ካብዛ መልሓስተይ፣ ኣነ ንስኺ ብሓንሳእ ክንጠፍእ ኢና ኢለ። እዋ፣ እስኹም ንባዕልኹም ምስጢርኩም ሒዝኩሞ ነይርኩም። ኣነ ምስጢር እየ ሒዘ። ወላ ንበዓልቲ ቤትኩም ኣይነገርኩመን። ኣይነገርኩዎን። ኣነ በዛ ነብሰይ ጥራይ። ከምኣ ዝብለኒ ሰብ ከማን ኣይፈቱን እየ ነይረ። ደሓር ብኣኣ ኣስቅጥ ኣቢላ ስቕ ኢላ፣ ሳላ ከምኣ ገርና ዓቕሊ ዝገበርና ከኣ ብሰላም ወጺእናዮ፣ ኣብታ ንደልያ ናጽነትና በጺሕና፣ እግዚኣብሔር ይመስገን። ሽዑ ኸ ንሰን በቲ ዝበልኩመን ኣመና ዶ? ወይስ ካልኦት እውን? ጓልኪ ተሰዊዓ፣ ሓንቲ ነገር እዚኣ ካብ ኣፍኪ ከይተውፅያ፣ ጸላእቲ እዮም ከምኡ ኢሎምኺ እንድየ ኢለያ። እወ፣ ከምኡ ኢልኩመን። እወ። ግን ንሰን ኣሚነን ድየን? ኣሚና። ክሳዕ መወዳእታ ኣሚነን ነይረን? ደሓር ፈሊጣ እምበሪ ኣሚና፣ እቲ በቲ ዝተዛረብኳ ሓንቲ ነገር ክትዛረብ ኣይደለየትን። ሰሚዓትኒ፣ እታ ዘረባይ ሰሚዓታ እያ። እወ፣ ግን ከቢድ እዩ። ጓልኪ ተሰዊኣ እያ ክትብልወን ከለኹም እንታይ ተሰሚዕወን? ሰንቢዳ፣ ኣይ ሓጎስ ኣይ ስንባድ ኮይንዋ። ሰንቢዳ። ድሕሪ ክንደይ ሰንቢዳ፣ ሰንቢዳ። ድሕሪኡ ኣረዲኤያ፣ ሱቕ በል ኢልና፣ ተባሂልና፣ ተረዳዲእና። ካልኦት ከ ዝፈልጡ ነይሮም ዶ ኣሕዋት፣ ካብቶም ደቅኻትኩም ከ? ካብቶም ደቂ ኩሎም ንኣሽቶም እቶም ደቅና ኣይፈልጡን እዮም እምበር እሳቶም ምንቲ ጃህራ ኢሎም እውን መውረይዎ ነይሮም። እወ። ግን ኣይፈልጡን እዮም። ኣይፈልጡን እዮም። ሕራይ፣ እዚ ነዊሕ ዓመታት ንስኹም ከም ምስጢር ሒዝኩሞ ወይ ንገረዝግሄር ከም ስውእቲ ጌርኩም ቆጺርኩም ኢኹም ነዊሕ ተጓዒዝኩም። ይኸብደኩም ዶ ነይሩ ክንድዚ ዝኣክል ዓመታት በይንኹም ጼርኩሞ ነቲ ምስጢር? ክሓስቦ ከለኹ እንተ ሓሲበ ለይቲ ከይደቀስኩ እየ ዝሓድር። ይኸብደኒ ነይሩ። እወ። ብጣዕሚ ይኸብደኒ እዩ ነይሩ። ትብህርሩ ዶ ወይ ሓደ ሓደ ግዜ መጹኒ ዶ ትብሉ ወይ? ነቲ ነብሰይ ኣጸናኒዐ ክብህርር ኣይክእልን እየ ነይረ። የጸናንዖ ነይረ። እምነት ከኣ ኣብ መልሓሰይ ስለ ዝኣረምኩ ኣብ ገዛይ እምነት ነይርኒ። ደሓን እየ ነይረ። ኣብቲ እዋን እቲ ዓወታት ክምዝገብ ከሎ ወይ ብፋሽስታዊ ስርዓት ደርግ ግፍዕታት ክፍጸም ከሎ፣ ቀጻሊ ትዛረብ ነይራ፣ ሓበሬታ ትህብ ነይራ። እንታይ ይስምዓኩም ነይሩ ቀጻሊ ከምዚታት ክትሰምዑ ከለኹም? ደሓር እዚ ኩሉ ምስ ተፈርሰ ኣጸቢቓ ምስ ተፈልጠት ኣነ ሓበን እዩ ዝስምዓኒ ነይሩ እምበር ሓንቲ ጸገም ኣይነበረንን። ደሓርሲ ደሓር ኩሉ ለሚድናዮ ሓበን ኩርዓት ኣቦ ሓርበኛታት ስለ ዝኾንኩ ይሕጎስ እየ ነይረ። ደሃያ ነይርኩም ዶ? ትራኸቡ ዶ ነይርኩም ኣብ ሜዳ ከላ ወይኒ? ሓንቲ መዓልቲ ረኺበያ ወሪደ፣ ባሕሪ ወሪደ ረኺበያ ነይረ እምበር ኣይተራኸብናን። ጋዜጠኛ ምስ ኮነት ደኣ ኣብቲ ድምፂ ሓፋሽ? ድምፂ ሓፋሽ ምስ ኮነት ኣይረኸብኩዋን። ናጽነት እዩ ረኺብና። ሕራይ። ደሃያ ትሰምዑ ኣለኹም፣ ብህይወት ከም ዘላ ንስኹም ትፈልጡ ኣለኹም። በዓልቲ ቤትኩም ግን ተሰዊኣ እያ ኢልኩመን። ከመይ ይስምዐን ነይሩ እዚ ነዊሕ ዓመታት? ትጠራጠር ነይራ። እወ። ከምዚ ኢልኒ ነይሩ፣ እንታይ ደኣ ደሃይ ከኣ ከም ዘለዋ ይበሃል ኢላ ትጠራጠር ነይራ። ድሓር እወ። ኣብ ሓሳብ ኣትያ ነይራ። ይጉህያ ዶ ነይረን ወይ ብኸመይ ፈሊጥኩም ደኣ ከም ተሰውአት? ብሓደ ወገን ጓሂ ነይርዋ፣ እወ። በቲ ሓደ ወገን ከኣኒ ተስፋ ነይርዋ። ክልተ ክልተ እያ ትሓስብ ነይራ። እወ። ሕራይ፣ ናጽነት ኮነ፣ ናጽነት ምስ ኮነ ብድሕሪ ክንደይ ኢኹም ንወይኒ ገጻ ርኢኹማ? ናጽነት ምስ ኮነ ዓርቢ ተታሒዛ ኣስመራ። እወ። ናጽነት ኮይና። ንሳ ንዓርቢ ተታሕዘት ሓራስ ኮይና ኣብ ሳሕል እያ ነይራ። እወ። ንሰንበት ድምፂ ሓፋሽ ክፍኖ ንወይኒ ጸውዕዋ፣ ወይኒ ሓራስ ኮይና ሳሕል እያ ዘላ ተባሂሉ። ቀጥታ እምበኣር ሕጂ ቀልጢፍኩም ከም ተእትውዋ ተባሂሉ ሽፍንቲ ማኪና ገይሮም ካብ ሳሕል ኣምጺኦም ኣብዛ ገዛ ድርብያ ኣቢሎማ ከይዶም። እወ። ሓራስ እያ ነይራ ሽዑ? ሓራስ እያ ነይራ። ኣብ ሰለስተ መዓልታት ሰሉስ ሓሪሳ ዓርቢ ተታሒዛ ከኣ ናጽነት ኮይና ኣስመራ ተታሒዛ። እዚ እውን ፍሉይነት ኣለዎ። እወ። ሽዑ ገጻ ምስ ረኣኹም እንታይ ተሰሚዑኩም? እንታይ እሞ እግዚኣብሄርሲ እንታይ ዘይሃብካና እሞ ክንብሎ? እወ። ፍርቂ ኣምላኽ ተመቐልኩ ኮይኑ እዩ ተሰሚዕኒ። ብፍላይ ንስኹም፣ ጓልኩም ምዃና ኣብ ድምፂ ሓፋሽ ትዛረብ ዝነበረት ኣጸቢቕኩም ትፈልጡ ኢኹም። በቲ ሓደ ወገን ስግኣት ነይሩኩም ክኸውን ይኽእል፣ ብሰንካ ገለ ጉድኣት ከይመጸኩም። በቲ ሓደ ወገን ከኣ ብህይወት ስለ ዘላ፣ ደሃያ እውን ትሰምዕዋ ስለ ዝነበርኩም፣ እዚ ክልቲኡ ብምንጽጻር እንታይ ትብሉ ሽዑ? እቲ ቅድም ብሕልፊ ቅድም ዝነበርክዎ ብጣዕሚ የስግኣኒ ነይሩ። እወ። ኣቦ ወይኒ እዩ እንተ ደኣ ተባሂለ ኣነ ደቀይን ነብሰይንሲ ክነብር ኣይክእልን፣ ኣብዛ ዓለም ኣየንብሩን እዮም ዝበሃል ሓሳብ ሒዙኒ ስግኣት ነይሩኒ። እወ። እግዚኣብሔር ኣምላክ ኩሉ ፍቓዱ ኮይኑ ኣብ ናጽነት ምስ በጻሕና ከኣ ፍርቂ እግዚኣብሔር ተመቐልኩ ኮይኑ ተሰሚዕኒ። ሽዑ እንታይ ኢለን በዓልቲ ቤትኩም? ወዮም፣ ወያ ስውእቲ ኢኹም ትብልወን ነይርኩም፣ ወይኒ ተሰዊኣ እያ ትብልወን ስለ ዝነበርኩም፣ ክሳዕ ክንደይ ነይሩ እቲ እምነተን? ምስ ረኣያ ኸኣ እንታይ ኢለን ሽዑ? ዋላ ብሓጎስ ዝኣክልሲ ስውነታ ክትቆጻጸር ኣይከኣለትን። እወ። ሓጎስን ስንባድን ኮይንዋ። እወ። እቲ ትገብሮስ ኣይትፈልጥን ነይራ ብሓጎስ ዝኣክል። ሽዑ ነገርኩመን ዶ? እዚ ከምዚ ክትብልኒ እኮ ኢልኩም እቲ ሓቂ ነጊርኩመን ዶ? ብድሕሪኡ መዓልቲ ኢና ነዕልል ነይርና። እወ። ነዕልል ነይርና፣ ብድሕሪኡ መዓልቲ ነዕልል፣ ንስኻስ ከምዚ ዝኣምሰልካ፣ ከመይ ዝመሰሉኻ ጨካን ኢኻ፣ ክሳዕ ከምዚ ገይርካ ንዓይ ዘሰንበትካኒ ኢላ ነዕልል ነይርና ብዕላል ኣብ ገዛና። እወ። እወ። ደሓር ከምዚ ኣብቲ ንደልዮ ምስ በጻሕና ቀሲንና ኩላትና። ሕራይ፣ እንታይ ይስምዓኒ ነይሩ ብላ ንሰን እስኪ፣ እቲ ሓቀኛ ስምዒት፣ ናይ ብሓቂ ድየን ኣሚነናኹም ነይረን? ወይ ዝፈልጣ ዶ ነይረን? ከመይ ነይሩ እቲ ኩነታተን ስምዒት? ትጠራጠር ነይራ። በቲ ሓደ ወገን ትኣምነኒ ነይራ፣ እወ። በቲ ሓደ ወገን ከኣ እምነት ኣይገበረትን። ክልተ ክልተ እያ ትሓስብ ነይራ። እወ። ክሳዕ እዚ ናጽነት ዝኸውን ርግጸኛ ሓጎስ ኣይነበራን። ክልተ ክልተ ትሓስብ እያ ነይራ። ገጻ ምስ ረኣየት እያ ኣሚና ጸቢቓ። ከምዚ ኢልኩም ተጻዊትኩምለይ ኣይበላን? ኢላ ብኡ ኣዕሊልና እንዲና። እወ። ከምዚ ጌርካ፣ ከምዚ ጌርካ፣ ንዓይሲ ብሓጎስን ስንባድን ጌርካኒ ክሳዕ ክትሃርመኒ ደሊኻ ገለመለ ኢላ ኣዕሊልና ነይርና። ንዐአን ግን እንታይ ምሓሸን ነይሩ? ካብ ተሰዊኣ ምባል፣ ተሰዊኣ ምባል፣ ቅብጸት እንድዩ። ሃልያ ትዛረብ ዘላ ምዃና ኣየናይ ምሓሸን? እቲ ሓቂ ምንጋር ዶ ምሓሸን ነይሩ ወይስ እዛ ዝበልኩማ? እቲ ሓቂ ነገር ኣንስቲ ስለ ዝኾነ፣ እወ። ከም ጃህራ መሲልዋ ምስ ካልእ ክትዛረብ ከተዕልል ኣይደለኽዋን ኣነ። እወ። እቲ መቕበጺ ዝነገርክዋ ምእንቲ ካልእ ከይዳስ ካልእ ዕላል ከይትገብር ኢለ። እወ። ብኡ እየ መቕበጺ ዝነገርክዋ። ህብላ ነይረን ይኾና እምበር፣ እዚ ኩሉ ዓመታት። ክልተ ክልተ እያ ትሓስብ ነይራ። እወ። ክልተ ክልተ ትሓስብ። ደሓር ተኣኻኸብ ኮነ፣ ከምዚ ዝበልኩሞ፣ ሓንቲ ከፊልኩም፣ ምስ ተጠራነፍኩም፣ ይፈልጡ ዶ ነይሮም እቶም ካልኦት ደቅኹም ከ? ወይኒ ንሳ ምዃና፣ እታ ኣብ ድምፂ ሓፋሽ ትዛረብ ዝነበረት። እቶም ዓበይቲ ይፈልጡ ነይሮም። እወ። እቶም ንኣሽቱ ግና ኣይፈልጡን እዮም ነይሮም እምበር፣ ሰለስተ ደቂ እዮም ነይሮም ኣብ ሜዳ። እወ። ግን ኣብዚ ዓዲ ዝነበረ ኣይነበረኩምን? ኣብዚ ዓዲ ዝነበሩ ነይሮምኒ። እወ፣ እሳቶም ከ እንታይ ይብሉ? ይፈልጡ ዶ ነይሮም? እሳቶም፣ ኣነ ከለኹ ብዛዕባኣ ክዛረቡ ኣይደልዩን እዮም። እምበር ይፈልጡ ነይሮም ይኾኑ? ይፈልጡ፣ እቶም ዓበይቲ ይፈልጡ እዮም፣ ግን ኣብ ቅድሚኣ ኣይዛረብዋን እዮም። ግን ሬድዮ ክትሰምዑ ከለኹም ኣብቲ እዋን እቲ በይንኹም ዲኹም ትሰምዑ ነይርኩም? ወይስ፣ ብሓባር ዲኹም? ከመይ ትከታተልዋ ነይርኩም ድምፂ ሓፋሽ? ድምፂ ሓፋሽ ክዛረብ ክሰምዕ እንተ ደኣ ደልየ፣ ሬድዮ ኣለኽኒ ንበይነይ ገዛ ዓጽየ እየ ዝብል። ኣሃ፣ ተጸናጺንካ? ተጸናጺንካ እወ። የስግኣና ስለ ዝነበረ፣ ገዛ ዓጽየ ንበይነይ ከምዚኣ ኢለ። እዛ ጓለይ ዶ ትብሉ ነይርኩም? እወ። ኣንበሳ። ዋ፣ ሓበን ይስምዓኒ፣ እወ። ይኾርዕ። እወ። ከምዚ ካልእ ዝረኸብኩ ኮይኑ ይስምዓኒ ነይሩ። ኣቦይ ገረዝግሄር፣ ኣብቲ እዋን እቲ እንታይ ኢኹም ትሰርሑ ነይርኩም? ኣብቲ ወይን ገረዝግሄር፣ እቲ ድምጻ ቃላሕ ከሎ ብድምጺ ሓፋሽ፣ ኣብ ምንታይ ስራሕ ተጸሚድኩም ነይርኩም? ኩሉ ግዜ ኣነ ካብ ማሕረስ ካብ ዝወጽእ ኣብዛ ስራሕ እዚኣ ጥራይ እየ ነይረ። ካልእ ስራሕ ቀይረ ኣይፈልጥን። እዛ እንዳ ቀምቃማይ? እወ። ኣብዚኣ ጥራይ። ፍልጥቲ እያ እዛ እንዳ ቀምቃማይ። ካብ መኣስ ኢኹም ጀሚርኩማ እዚኣ? ኣብዚኣ ጥራሕ እወ። 50 ዓመት ኣለኒ። 50 ዓመት? ኣብዛ ገዛ እዚኣ ጥራሕ 50 ዓመት። ከም ቀምቃማይ 50 ዓመት? እወ፣ ከም ቀምቃማይ ኮይነ 50 ዓመት ኣለኒ። ኣብዚኣ ደቀይ ተወሊዶም፣ ደቀይ ዕብየ፣ መነባብሮይ ጽቡቕ እካየድ። ወይኒ ክትከይድ ከላ ንሜዳስ ኣብዚ ትሰርሑ ነይርኩም? ኣብዚ ከለኹ ተወሊዳ፣ ካብዚ ከለኹ ከኣ ከይዳ። ዘስደምም እዩ። እዚ ዝእመን እውን ኣይኮነን። ፍሉይ ነገር እዩ ኣቦይ ገረዝግሄር። ንእግዚኣብሔር የመስግኖ። እወ፣ እዚ ኣብ ማእከል ሹቕ ዘላ እያ እዛ እንዳ ቀምቃማይ ናትኩም? ኣብ ማእከል ሹቕ ዘላ። እወ። ኣብዚኣ ኣይወጻኹን። ክንደይ ታሪኽ ክህልወኩም እዩ ዝሓዝኩሞ? 50 ዓመት ቀሊል ኣይኮነን። ብኸመይ ኢኹም ቀምቃማይ ኮይንኩም ኣቦይ ገረዝግሄር? ቀደም ኣነ እቲ ቀምቃማይ ምዃነይ ሓደ ዓርከይ ቀምቃማይ ነይሩኒ። እወ። ንሱ ምስ ረኣየኒ ብኣ ምስ ለመድኩዋ ካልእ ስራሕ ኣይጀመርኩን። እቲ ልምምድ ከመይ ተካይድዎ ነይርኩም? ልምምድ ጽቡቕ እየ ዘካይዶ ነይረ። ቅድም ኣብ ዓዲ ከለኹ ምስ ጀመርኩዎ፣ ነንሓድሕድና ኣብ ዓዲ ከለና ምስ ጀመርናዮ፣ ብኣ ለሚደ ናብዚኣ መጽየ፣ ካብ ካልእ ስራሕ ከኣ ኣይቀየርኩን። ኣነ ኣብ ሰብ ስራሕ ተቖጺረ ደሞዝ ወሲደ ኣይፈልጥን እየ፣ ብነብሰይ ኣብዚኣ እየ። ወይኒ ኣብዚኣ ገዲፋትኩም፣ ኣብኣ ኸኣ ጸኒሕኩማ? ኣብዚኣ ከለኹ ተወሊዳ፣ ኣብዚኣ ጸኒሐያ፣ ክሳዕ ሕጂ ኸኣ ኣብዚኣ ኣለኹ። እንታይ ኢላትኩም ሽዑ ወይኒ? ትፈልጥ ዶ ነይራ? ደሃይኩም ነይርዋ ዶ ክትዕልሉ ከለኹም? እወ፣ ደሃይ ነይርዋ። ሕጂ ንሳ ናብዚ ክትመጽእ ከላ፣ እዛ ገዛ እዚኣስ ብርኽቲ ደዕብየትና ተወለድናላ፣ ብርኽቲ ገዛ እያ። ሓወልቲ ክንገብረላ እያ ትግባእ እያ ትብል ሕጂ ወይኒ። ናይ ብሓቂ ሓወልቲ ዝግባእ ገዛ እያ። ምስ ኣሕዋታ ክትዕልል ከላ ከምኡ እያ ትብል። 50 ዓመት ዝኣክል ኣብዛ ገዛ እሞ ኸኣ ከይተቐየርኩም ቀምቃማይ ኢኹም። ከመይ ሕጂ ይስምዓኩም? ትደኽሙ ዶ ምስ ዕድመ? ዕድመይ ነዊሕ ገይረ እየ። እወ፣ ሕጂ ብ31 ኢኹም ተወሊድኩም። እወ። እወ። ኣነ ግን ሕጂ ከምዞም ደቂ 40 ዘለኹ ኮይኑ ይስምዓኒ እምበር፣ ዝኻም ናይ እርጋን ገለመለ የብለይን ክሳብ ሕጂ። እቲ ሓይሊ ምሉእ ኣሎ። ሓይሊ ምሉእ ኣሎ። ብዝደለኽዎ ክኸይድ ይኽእል። ዋላ መንገዲ ክኸይድ ከለኹ ዘርክበኒ ሰብ የብለይን። ኣሃ። ኣብቲ ግዜ እቲ፣ ኣብ ግዜ ደርጊ ቀምቃማይ ከለኹም፣ ኢትዮጵያውያን ትቕምቅሙ ዶ ነይርኩም? ገለ ወተሃደራት? እወ። እወ። ወተሃደራት ይቕምቅም ነይረ። ኣብ ዝመጹኒ፣ እወ። ይሄ ወንበዴ፣ ወንበዴ የት አለ ብሎም፣ ባዕሎም መፍልጡ ጠፊኦም ይኾኑ የለውም ወንበዴ እየ ዝብሎም ነይረ። ወንበዴ ይብሉ? እወ። ንስኹም ከ እንታይ ትብልዎም? እንድዒ፣ ኣነ እሞ እንታይ ፈሊጠ እዮም ብወንበዴ ጠፊኦም እዮም፣ የለውን ሕጂስ እየ ዝብሎም ነይረ። ወይ ጓልኩም ኣብቲ እንዳ ኣንጎድጎደት ከላ። እወ። ወይ ጉድ፣ ዝገርም እዩ። ድሕሪኡ ኸ ኣብ ድምፂ ሓፋሽ ክትሰምዕዋ ከለኹም፣ ሕጂ ረእይዎ እቲ ፍልልይ። ኣብ በረኻ ከላ ክትዛረብ ከላ ትሰምዕዋ ነይርኩም፣ ተሓቢእኩም። ደሓር ናጽነት ኮይኑ ክትዛረብ ከላ ኸ፣ እስከ ክልቲኡ ብምንጽጻር። ዓው ኣብልዋ ትብሉ ትኾኑ። ኣነ ናጽነት ኮይኑ ናብዚ መጺኣ ክትዛረብ ከላ፣ ናይ መጠረሽታ ዝተሓጎስኩላ ሪፈረንደም ክግበር ከሎ፣ እወ። ሪፈረንደም ክግበር ኣዋጅ ክእወጅ ከሎ፣ ኣብ ሜዳ ተኣኪብና፣ ኣብቲ ናይ ክብሪ ቦታ ሂቦምኒ ወረቐት ተዓዲለ፣ ኣብ ሜዳ ኣትየ፣ ባሕቲ መስከረም ኣቲና ከሎና፣ እወ። እዞም ኩሎም ነገስታት ሪፈረንደም ከድምፁ ክመፁ ከለዉ፣ ወይኒ ብትግርኛ፣ የማነ ብእንግሊዝ ተቐበልዎም፣ ጋሻ ናይ ዓዲ እገሌ፣ እገሌ መፂኡ ኣሎ፣ ተቐበልዎም፣ ጨብጭቡ ክበሃል ከሎ፣ ሓዲኦም ብትግርኛ፣ ሓዲኦም ብእንግሊዝ። ብድሕሪኣ ንሳ ምስ ተወደአት፣ እግዚኣብሔር ኣምላኽ ካብ ሕጂ ንኔው ዋላ ድላይካ ግበር ኢለ፣ ካብኡ ንላዕሊ ሓጎስ ኣይተሓጎስኩን። ፍንጭሕ ኢልኩም። ፍንጭሕ። ከምዚ ፍርቂ እግዚኣብሔር ተመቐልኩ፣ እወ። ከምኡ ኮይኑ እዩ ተሰሚዑኒ። ብሓቂ፣ ብሓቂ። እወ። ወይኒ እንታይ በለትኩም ሽዑ? ትሰምዓኒ ዶ ነይርካ ዶ ትብለኩም ነይራ? ምስኣ እንድየ ኮፍ ኢለ፣ ኣብ ጥቓ ኮያ። ምስ ኣተወት ደኣ፣ ምስ ኣተወት ካብ ሜዳ፣ ቁሩብ ንድሕሪት መሊሰኩም ኣሎ መቕረታ። እወ። ምስ ረኣኹማ፣ ኣነ ምዃነይ ትፈልጡ ዶ ነይርኩም ዶ ኢላትኩም? እወ ኢላትና፣ ንፈልጥ ነይርና፣ ከም ዝፈለጥናዮ ኸዓ ክንገልጽ ኣይንደልን ኢና ኢለ። እወ። እምበር ኣነ ይፈልጥ ነይረ። ከም ዝፈልጥ ከኣ ክገልጾ ይደልን እየ ነይረ። ምኽንያቱ በዚ የስግኣኒ ስለ ዝኾነ ኢለ። ጽቡቕ ጌርካ ኢላ። ሕራይ፣ ንስኹም ስለ ትሰግኡ ኣይዋዕዋዕኩሞን። ንሳኸ፣ ስድራይሲ ገለ ዶ ኾን ሓደጋ ይወድቆም ይኸውን ዶ ትብል ነይራ? ኣዕሊላትኩም ዶ ብዛዕባ እዚ? ኩሉ ሻዕ ትሓትት ነይራ፣ ትፈርህ ነይራ። ብዛዕባኣ ገለ ነገር ሓደጋ ከይወርደና ትፈርህ ነይራ። ባዕላ ከምኡ ኢላትኩም? እወ። እወ። ግን እግዚኣብሔር ኣምላክ ኩሉ ዝከኣሎ ኩላህና ብሰላም ተራኺብና። ጽቡቕ። ስለዚ ኣቦይ ገረዝጊሄር፣ ንስኹም፣ ክልተ ታሪኽ እዩ ዘለኩም፣ ሰለስተ እውን ክንብሎ ንኽእል። ሓደ ኣብዚ ሞያ እዚ ንልዕሊ 50 ዓመት ሰሪሕኩም፣ እሞ ኸኣ ኣብዛ ኣብ ሹቕ ዘላ እንዳ ቀምቃማይ፣ ዳርጋ ኩሉ ሰብ ዝፈልጣ ህብብቲ እንዳ ቀምቃማይ እያ። ሳልሳይ ነገር ከኣ ብዓቢኡ ኣቦ ወይኒ ገረዝጊሄር ምዃንኩም ፍሉይ ነገር እዩ። እሞ፣ ካልእ መዓልቲ ኣብዚ ሞያኹም ከነዕልል ተስፋ ንገብር። ኣብ መወዳእታ እንታይ ክትብሉ ትደልዩ ኣቦይ ገረዝጊሄር? ኣብ መወዳእታ ኣነ ንዝብሎ እግዚኣብሔር ኣምላኽ ካብዚ ንዓይ ሂብኒ ዘሎ ንላዕሊ ዋላ ሓንቲ ዝጽበዮ ነገር የለን። እቲ ዝደልዮ፣ እቲ ተተምነኽዎ፣ እቲ ዝደለኽዎ በጺሐዮ ስለ ኾንኩ ንእግዚኣብሔር ምስጋና ጥራይ እምበር ካልእ ዝደልዮ የብለይን ሕጂ። ራይ በሉ እስከ፣ እዚ ኩነታት ከ ከመይ ትግምግምዎ፣ እዚ ናይ ኮሮና? ናይ ኮሮና ብእግዚኣብሔር ዝመጸ ስለ ዝኾነ ብእግዚኣብሔር እዩ ዝወጽእ እምበር ሰብ ሓይሊ የብሉን። ኣምላኽ የቕለልና። ለይትን መዓልትን ንእግዚኣብሔርና ንለምን። እግዚኣብሔር ተደኣ ለሚንናዮ ኸዓ ክሰምዓና እዩ፣ ኩሉ መዓት ከኣ ክቐለልና እዩ። ኣሜን። ኣቦይ ገብረ እግዚኣብሔር መብራህቱ፣ ንስኹም፣ ኣቦ ጀጋኑ ኢኹም። ብሓቂ፣ ፍሉይ፣ ታሪኻዊ ምትእስሳር ዘለዎ ህይወት እዩ ዘለኩም። በዚ ኣጋጣሚ ነመስግነኩም፣ ክብረት ይሃበልና፣ ይቐንየልና። ገንዘብኩም፣ ገንዘብኩም እግዚኣብሔር ንስኹም ከኣኒ ኣብዚ ኣሎ ኢልኩም ሓቲትኩም ኣብዚ ንምምጻእኩም ንዓይ ክትሓቱ ናብዚ ምስ መጻኹም ብጣዕሚ ተሓጒሰ። እግዚኣብሔር ክብረት ይሃበለይ፣ የቐንየለይ። ኣምላኽ ንኹላህና ብሰላም ምሕረትን ቅሳነትን ይሃበና። ኣሜን። እወ ባርከ።